ካብ ደቡብ ኣፍሪቃ ዝበጽሓና ህጹጽ ዜና። ሸውዓተ ኣባላት ሃገራዊት ጋንታ ኩዕሶ እግሪ ኤርትራ ኣብ ደቡብ ኣፍሪቃ ተሪፎም። ሸውዓተ ኣባላት ናይታ ኣብ ንግስነት ኢስዋቲኒ ኣብ ዝተኻየደ ካልኣይ እግሪ ቅድመ መጻረይ ግጥም ዋንጫ ኣፍሪቃ ብምስታፍ፣ ንጋንታ ኢስዋቲኒ ብምስዓር ናብቲ ዝቕጽል መድረኽ መጻረይ ዋንጫ ኣፍሪቃ ሓሊፋ ዘላ ሃገራዊት ጋንታ ኤርትራ ኣብ ደቡብ ኣፍሪቃ ተሪፎም ከም ዝጠፍኡ ምንጭታት ኣሰና ካብ ደቡብ ኣፍሪቃ ኣረጋጊጾም። ካብቶም ኣብ ደቡብ ኣፍሪቃ ተሪፎም ዘለዉ ሓደ፣ ኣብቲ ሃገራዊት ጋንታ ኤርትራ ኣብ ኢስዋቲኒ ዘካየደቶ ካልኣይ እግሪ ግጥም ዓሊ ስሌማን ክልተ ሸቶታት ኣብ ዘመዝገበሉ እዋን፣ ንክልቲኤን ሸቶታት ቀረብ ዝገበረሉ መድሃኔ ረድኢ እዩ። ዓሊ ስሌማን ነታ ቀዳመይቲ ሽቶ ብኣክሮባት ከም ዘመዝገባን ዝናን ስምን ከም ዘትረፈላን ዝፍለጥ ኮይኑ፣ ኣስተዋጽኦ መድሃኔ ረድኢ ዝለዓለ እዩ ነይሩ። ኣጠዓዒሙ ብምሃቡ ጽብቕቲ ሽቶ ከመዝግብ ሓጊዝዎ እዩ። እቶም ካብ ውሽጢ ሃገር ዝመጹ ክልተ ሓለውቲ ልዳት ሃገራዊት ጋንታ ኤርትራ እውን ኣብ ደቡብ ኣፍሪቃ ተሪፎም ኣለዉ። ካብቶም ሃገራዊት ጋንታ ዝነበርዋ ሰለስተ ሓለውቲ ልዳት፣ ካብ ኣውስትራልያ መጺኡ ዝነበረ ሓደ ጥራይ ሒዛ ተሪፋ ኣላ ማለት እዩ። ካብቶም ካብ ኤርትራ መጺኦም ኣብቲ ግጥማት ዝተሳተፉ 10 ናብ ኤርትራ ተመሊሶም ዘለዉ፣ ብኣምበስ ዝፍለጥ ሄኖክ ታደሰ፣ ሓለቓ ጋንታ ዓብለሎም ተኽለዝጊ፣ ሮቤል ዓብዱ፣ ወዱ ንሓደ ካብ ኣዘዝቲ ሰራዊት ነበር ነፍስሄር ዓብዱረመጭ ጥራይ እዮም። ብሓጺሩ፣ 70 ሚእታዊት ሃገራዊት ጋንታ ኤርትራ ናብ ኤርትራ ኣይተመልሱን፣ ኣብ ደቡብ ኣፍሪቃ እዮም ተሪፎም ዘለዉ። ነቲ ብተደጋጋሚ ክረአ ዝጸንሐ ተመሳሳሊ ፖለቲካዊ ዕቑባ ናይ ምሕታት ተመክሮ፣ ስፖርተኛታት ኤርትራ ብዝመዝገብዎ ዓወት ብዙሕ ሰብ እኳ ሓጎስ እንተገለጸ፣ ግን ክምለሱ ድዮም ዝብል ሕቶ ከም ዝጸንሖ ዝፍለጥ እዩ። እቶም ኣባላት ሃገራዊት ጋንታ ኤርትራ፣ እቲ ምልካዊ ምሕደራ ስርዓት ህግደፍ ኣብ ውሽጢ ዓዲ ፈጢርዎ ዘሎ ሰብኣዊ ኮነ ሞያዊ ናጽነት ዘይብሉ መግዛእታዊ ኣተሓሕዛ ብተግባር ክነብሩሉ ስለ ዝጸንሑ፣ ናብኡ ምምላስ እናረኣኻ ናብ ባርነት ምምላስ ኮይኑ ተሰሚዕዎም ተሪፎም ከም ዘለዉ ፍሉጥ እዩ። ብሰንኪ ምልካዊ ምሕደራን ሕማቕ ኣተሓሕዛን ናይቲ ስርዓት፣ ድሕሪ ናጽነት ኣብ ዝተፈላለየ እዋን ናብ ወጻኢ ካብ ዝገሹ ዘይተመልሱ ዕቑባ ዝሓተቱ ኤርትራውያን ተጻወትቲ 80 ከም ዝበጽሑ ኣልጀዚራ ዝርከብዎም ማዕከናት ዜና ጸብጺቦም እዮም። እዚ ድማ እቲ ኣብ ኤርትራ ን35 ዓመታት ስልጣን ገቢቱ ዘሎ ዓፋኒ ስርዓት፣ ሞያን ክእለትን ኤርትራውያን ኣባኺኑ ንሃገርና ኤርትራ ስማ ደዊንዎ ምህላዉ ዘርኢ እዩ። ብመሰረቱ፣ እዞም ክንድዚኦም ዝኣኽሉ ኤርትራውያን ተጻወትቲ ናብ ሃገር ክምለሱ ዘይደልዩሉ ምኽንያት፣ ሃገሮም ጸሊኦም ዘይኮነ፣ እታ ናብ ኤርትራ ተመሊሶም ዝረኽብዋ ናጽነት ዘይብላ ህይወት ስለ ትረኣዮም እዩ። ኣብዚ ኣብ ሞሮኮን ንግስነት ኢስዋቲንን ዝተኻየደ ክልተ እግሪ ጸወታታት፣ ሃገራዊት ጋንታ ኤርትራ ዘቖሙ ተጻወትቲ 10 ካብ ኤርትራ ዝመጹ ክኾኑ እንከለዉ፣ እቶም 14 ድማ ካብ ዝተፈላለያ ሃገራት ወጻኢ ዝመጹ ምንባሮም ዝፍለጥ እዩ። ኤርትራ ኣብ 1993 ካብ ኢትዮጵያ ብወግዒ ናጽነት ካብ ትረክብ ንደሓር ንውድድር ኣፍኮን በቒዓ ኣይትፈልጥን እያ። ኣብ መጻረይ 2008 ተሳቲፋ እኳ እንተነበረት፣ ኣብ ምድባ ካልኣይቲ ኮይና ዛዚማ፣ ብ4 ነጥቢ ነታ ቀዳመይቲ ዝኾነት ኣንጎላ ስዒባ ድማ ንኬንያን ኢስዋቲንን ቀዲማ ነይራ። ካብ ሽዑ ጀሚራ ኤርትራ ኣብ ዝተመደበላ መጻረይ ጸወታታት ከይተሳተፈት ወይ ዕጫ ድሕሪ ምውጽኡ፣ ኣብ መወዳእታ ሰዓታት ካብ ውድድር ብምእላይ ንኮንፈደሬሽን ኩዕሶ እግሪ ኣፍሪቃ ማለት ካፍ ተደጋጋሚ ጸገም ምፍጣራ ዝጥቀስ እዩ። ሓደ ዓቢ ምኽንያት ናይዚ ተደጋጋሚ ካብ ውድድራት ምስሓብ፣ እቶም ኣብ ኤርትራ ዝመደበሮም ተጻወትቲ እታ ጋንታ ናብ ወጻኢ ሃገራት ክትገይሽ እንከላ ምስ ወጹ ኣይምለሱን እዮም ዝብል ስግኣት እዩ። እዚ ቅድሚ ሕጂ ኣብ 2019 ኣብ ኡጋንዳ ኣብ ዝተኻየደ ዞባዊ ውድድር ሓዊሱ ብተደጋጋሚ ኣጋጢሙ እዩ። ሓንሳብ እኳ ህዝባዊ ምርጫ ኣካይዱ ዘይፈልጥ ገባቲ ምልካዊ ስርዓት ህግደፍ፣ በቲ ዝኽተሎ ንመላእ ህዝቢ ኤርትራ ናብ ዓስከር ዝቐየረ ዓጺቕን ዓፋንን ወተሃደራዊ ኣተሓሕዛ፣ ሰሜን ኮርያ ናይ ኣፍሪቃ ዝብል ስም መለለይኡ ኮይኑ ኣሎ። ኣብ ከምዚ ኩነታት ካብታ ሃገር ዝወጸ ኤርትራዊ ስፖርተኛ ዘይምምላሱ ድማ ኣየገርምን እዩ። ኤርትራ ኣብ ዝተፈላለየ መዳያት ስፖርት፣ እንኮላይ ኩዕሶ እግሪ፣ ዝናን ታሪኽን ዘለዋ እኳ እንተኾነት፣ ብሰንኪ እቲ ብዘይካ ስልጣን ሃገራዊ ረብሓ ዘይረኣዮ ስርዓት ስም ኣጠፊኡ ብዙሕ ናይ ዓወት ዕድላት ይሓልፋ ምህላዉ ዘሐዝን እዩ። እዚ ምልካዊ ስርዓት እዚ ተኣልዩ ኣብ ኤርትራ ዜጋውን ሞያውን ናጽነት ዘፍቅድ ንቡር ስርዓት ክሳብ ዘይተተኽለ፣ ኤርትራ ሰብኣዊ ጸጋታታ ክባኽን ካብ ዓወት ክትበኩር እያ። ስለዚ ህዝቢ ኤርትራ ነዚ ዓፋኒ ስርዓት ኣልዩ ንቡር ሃገር ክሃንጽ ብሓባር ክለዓል ይግባእ።